كمي كأنهم كبرات خاطي زانتا أبزلكم سلامكم يبزح ندابلكم مبال إسران كالتن كفال هيزلكم أسئلكم نابو كالسقاقركم سناي مكتال إدوم السائل كي خنبر أنا نسخن ما كرت ما بريت مخنا على مولو مسكر مسبلا هانسام نقرميت هانسام نوع أندات أمتهم بزيد اللي تجدد راسل مسأت والحادك على كتوت سمر سأت انت رأت ملكي كحتى كندوبا نسام أنت خير يخلو معرك النزي مسبلا نزحته كندي جزيد خا تدقما نسامي زغلص قالات يبلن جبر ملسي بمحب تمرصات سامي مستل على مزراب جمير كمش نسمو صحنا انت كتغبر اخي تعمس كمسبلا ازي بني تصل منفس اندات امتات فوكس اندي بعلي ودي ابعو دارس استاكبلو دارغا طرح نفسي وطي مس ابصحكم ابزي مدوب ياتيوم كمودي كبلكا تصبز لها بسانكم آت كم زوردا أبي مو إلوه أنت رأمو كنت تبلي أنا كو سلازفتوكي كندي نجار زجبر الكزل لهم أجوخي نسامخ أي نجروني دهارد ما سكون خوني زي قدس مثلنا يكون تناخي أخبيرة كان بركي دلو ترح نسخي نحتو تقبل يوم مس بلام سامحوي بيجاها قال إذا أخلا نقدف نبا قاسين حيواتي ما أنتن كمرح سلاتي زفكر كان بلبيزة مسنقنا زفتو سب كم زل نتفلت عندها أنت يا كركر نسخ حاجة نخلق تمرعو أنت زبل خحر مسبل كادو أنا سلالن لبي بحادث عتنا كلتك تفكر أي تقلني بجاها سلا فقر يكتبل كمان قديت على أي ترعين بقى نابكال أخا أبل بلتو مسناي حرقانا كتلا معلم كم زلوا سلستردعم هدعات إذا أسلو دمتين إدو أجهدو دو كنغركي سماين مدرني لاغب ناتي كي قبركو كاسيني أي كحادرني سلازي باتسمنا مسارت شايخ سانتينا دهاركا نسخي حرم استلني بروسيسي تودي اندي تكيت قويت أمكار طرح تعرفوني سلازي هاتي تقبل يومو بدهر إذا قبر كنقبر مسبلا نقلتو بحاقوس تسراسرات كمسمس أبزهات نزل مسرعايا معرف ندو دخي كاب قدمه كسور تحانت أخزل لخي هلا يدو هاراي كابل كنغنا فاتسيما كابز عدي أيكوات سني مسبلا سدرا قل قرب آدن قصو خانديم إذا كل أشحات كفيلون كاب حادم كلتا سلسة جيزيدون قل فاتينون كامش قرب أيس قرب كاندي أنا زجرمني كم قصلي شمتتهم من زمتسو مسيلكا كندي على مساك نز أدس إنا تمر مسبلتهم إسكا قدفنا نسخة ما عدنا دو إلى كي ترح زولا كذا لخو السمعي مسبلا أنت أكسب زخد اللي حردك بلو أن دابلت مس نفسه موجود حازت سامي بزرع نجر انت حرق قاقنا لأن كل أمنة وسان سلزبلة نهوشت عوشت غيرو كسابتم لسو كصبيا جمرم جنا كم تسويتو قطيفا كتمت سايتر ايتن دغاغيم بشاقلوت ساعت موبايلت عزبه يقداس انترفو دقا كتصبسب انبر نتا زصبيا زلو افقاريتس غوسيسا كتمصالو ايتر ايتن عوشت غزا كوينو كالبت دحر مصناح اقلو مصابو كانشلو كفيتو وصن اسرون بن حرمصي افدغيو كغتر حدث لسخونم تقلاطيفو نوشت تملسم كم بحدش كنا نتم اصون اشتفا ابيلو كزب جمرم
ኤደን ማዕጾ መኪና ከፊታ ክትወርድ ክትብል ክትስዕሞ ስለዝደለየ ኤስሮም ወጣጥ ዝዓይነቱ ምስ በላ ሳሚ ኬርካ ኳ ጣሓሮ እንተመጾ ኤደን ግና ገጸ ክሓበቶ ናብኡ ገጻ ክትመጽእ ምስ ረአየ ተቐላጢፉ ብጉያ ናብ ውሽጢ ገዛ ኣትዩ ከምዛ ክጽብያ ዝጸንሐ ንኸምስል ሞባይል ኣብ መትንኻፍ ኣተወ ኣብ ሳሎን ኮፍ ኢሉ ምስ ረአየቶ ሰማሓወናቲኸ እንዳበለት ነቲ ክስዕማ እንዳደለየ ከሎ ሸለል ዝጋበዘቶ ነዚ ግና ስኢማቶ ኮፍ በለት ከምኡ ብፍላይ ገሊኦም ኣወዳት እንተሰለጥና ምባል ሓንቲ ጓል ይፈትሙ ጽቡቕ መቀረብ ምስኣ ይገብር ንበል ግና ንሳ ዘይትገደሰሉ ሽዑ ብተስፋ ካብ ሎሚ ጽባሕ ይሰልጠን እንዳበለ ከሎ ወዮ ጓል ልባ ናብ ካልእ ይፈትሙ ሽዑ ኣትን ኣባ እንተበልካ መን ክሰምዓካ ብቀደሙ ልባ መሳኻ ኣይነበረን መሊሱን ኮብሊልዩ ሽዑ ናባኻ ትመጽእ ክተጸናንዓ ምኽሪ ክትሕባ ወይ ከም ቀራብዓ መጠን ገለ ምስ ትደሊ ጥራሕ እዩ ቆፀራ ኣለኒ ክትብለካ ጸኒሓ እቲ ዘፍቀረቶ ወዲ ምስ ዝድብለለ ግና ኣፍ ኣርክው ጠብ ትብል ንስኻ በዚ ክትሐጉሳ ተኻ ክትብል ንሱ ዋልሓደ ዘይገበረላ ክንሱ ናብኡ ዘኽዘኽ ትብል ንጹር ፍልሊ ምሳኻ ዘላን ዘየላን ጓል እዩ ኣብ ከም ሰዓት ጊዜኻ ብኸንቱ ካብ ተባኽን ጻዕዳ ይጽናሕኸ ምባል መሪእካ ምፍናዩ እንተዚ ኮይኑ ከምኡ እንዳበልካ ንሳ ህይወታ ክትመራሕ ንስኻ ሰለይ ክተብላ ምሽ እዚ ተራ ሓደ ዓመት 10 ዓመታቱን ብዘይፍረ ክትገብር ትኽእል ኢኻ ግና ንፍቕሪ ዝኽፈል መስኣቲ እንዳበልካ ንነብስኻ ከይትዕሽዋ እዚ ምስ ዕሽነት ከቁፅረካ እንተዚ ኮይኑ መርኣያ ፍቕሪ ኣይኮነን ዝኾነካን ዘይኮነካ ማሚኻ ብኣጉ መስመርካ ምስትሕዝ ነታ ዝተመናኻ ካልእ ኣብዚ ትረፊ ተብላ ጓል ክትጸንሓካ ስለ ትኽእልን ስለ ዝኾነት ሳሚ ዋላ ሓደ ዘረባ ይምለቐን ኣበይኸ ጸኒሒ ገለመለ ክብል ኣይተሰምዐን ሰምሓ ወይ ኣበይ ደኣ ጸኒሕኺ ኣይተሓተን እንዲኻ ሰቕታ ምስ በዝሓ በዓላ ጠዋወቐቶም ኣብ ጸናሕኸ ጸንሒ እንኳ ጥራሕ ብድሓን ተመልስኪ ምስ በላ ፍቕሪ ምሽ ግልጽነት የልየቱል ነርካ እሞ ምስ ኤስሮም የጸንሒ ግና ብካልእ ከይተሓስቦ ብኣገዳሲ ነገር ስለ ዝደለኒ ምስ በለቶም ኤዱ ምስ ኤስሮም ክትከዲ ክትመጺ ርኢኪ ሽዑ ቁሩብ ሓሪኣ እኳ እንተነበርኩም ሕስብ ከብሎ ከለኹ ግና የጋገ ከም ዘለኹ ተረዲእኒ ማለት ምስ ዝደለኺ ሰብ ክትከዲ መሰል ኣለኺ ኣበይ ኣቲኺ ወፂኺ ኢለ ክቋፀረኪ ኣቕሚ ይኹን ሓይሊ የብለይን ንሓደ ሰብ ስለ ዝተቆፃፀርከ ጥራሕ ካብቲ ዝሓሰበ ነገር ከተርፊ ማለት የዋህነት ጥራሕ እዩ እቲ ዝዓበየ ናይ ዝፍትሕ ብእምነት ምጓዓዝ እዩ ክሳብ ዝፈልጠክ ድማ ኣብ ልዕለይ ዝኾነ በደል ትፍጽም ኢለ ይሓስብኒ ካብ ኮነ ነፃ ኮንኪ ክትንቀሳቐሲ ዝደሊ ናተይ ናትክን ነገር ዘበቀ ኣብዚ ክትግንዘበይ ዘለኪ ብዓይነይ ዝተጨበጠ ነገር ምስ ዝረኽበልክ ወይ ዘርእልክ ጥራሕ እዩ ክሳብ ሽዑ ግና ቀልቤ በድፍኑ ኣብ እምነተይ ተተርእሰ ሰለይ ክብል ስለዚ ኤዶ ሓፍተይ ምስ ደለኺ ሰብ ክትከዲ ትኽእሊ ኢኺ የግዳስ ኣብ ልዕለኺ ዘለነ ፍቕሪ ኣብ ግምት እንዳኣተኺ ህይወተይ ብዘይ በኣኽ ከንተ እያ ንኣኺ ምክሳር ካሓስቦ ከማን ኣይደለኒ ኣነ ንኣኺ ንስኸን ኣየ ኢልና ዝተፈጠርና ሰባት ኢና ኤዱ ሽኮር ካብ ኮነ ኣነ ፈጺመ ንኸይጎዳእኪ ቃሊኣቶ ንስኸውን ተስፋ ይገብር ከይትብድልን ምስ በላ ሰቒላ ክትሰምዖ ድሕሪ ምጽናሕ ሰምሓ ወይ ካብሓ ብዙሕ ነገር ተምሓይረ ኣነ እውን ህይወተይ ብዘይ በኣኻ ከስእላ ከለኹ ከመይ ከም ዝፈርሕ ባዕለይ ዝፈልጦም ኣነ ኣኻ ዘጸላእ ሓይሊ ይኹን ህልና ከማን የብለይን ካብኣኻ ክፈለኒ ዝኽእል ኣብዛ ምድሪ ዝኾነ ሓይሊ እውን የለን ነዚ ፕሮሰስ ኣቋሪፅዮ እንተኢልካኖን ክገድፎ ድልውት እዩ ብቀደሙስ ዘይፈልጦም ሰባት እዮም ዝገብርሉ ዘለዉ ዘይደሓን ስለ ዝበልካኒ እምበር ብልቤ ዝፈተካ እንዳበለት ግንባሩ ዝዓመቱም ከምዚ ገይሩን እሞ ከዓ ምስ ኤስሮም ርእዋ ክንሱ ኣብ ልዕሊ ሙሉእ እምነት ምሕዳሩ መሊሳ ከም ትፈትዎ ቅሳነት ከም ተረክብ ገበራ
ሊድያ ናብ ኤደን ደው ኢላ ገድን ደሊክ ኣለኹ ስለ ዝበለታ ናብታ ዝቆፀረታ ቦታ ብታክሲ ገይራ ደበኽ ምስ በለት መልክዓን ቁምናኣን መሊሱ ተበላሹ ምስ ረኣየት ብጣዕሚ ደንገፀት ሓዘነት ኣቲልዶ ሃፍተይ እምበር ከንስኺ ተበላሽኺ እምበር ቁሩባ ነፍስኺ ኣይተዋድቒ ምስ በለታ ኤዳ ሃፍተይ ንሕና ደቂ ሰባት ከምኡ ኢና በጃኺ ብገለ ንጭነቕ ብገለ ከዓ ስቒልና ንሕጎስ ኤዱ ኣብዚ ዓለም ነባሪ ዝበሃል ነገር ከምዘየለ ኣብ ሂወተይ ካብ ዝተረዳእኽዎ እቲ ቁፅሪ ሓደ ነገር እዩ ብዝኾነ ኤዱ ፅንኢል ክስምዕኒ ወላ እኳ እትፈለማ ነዛ ክርኢከ ፀሊዕከ እንተነበርኩ ድሕሪ ግና ፈቴኪ ኩሉ እንትናኺ ምስ ተገንዘብኩ ኣነ ካብዚ ሰለጠኒ ንስኺ ንሳሚ ሓወይ ክትውኒ እረ እንዳጣዕሙንን ብሕጉስ መንፈስ ተቐቢለ ንሳሚ ንስኺ ኣብ ቀረባ ግዜ ክትፈልጥዮ ኣነ ንሱን ግና ነዊሕ ዓመታት ፅቡቅ ጌርና ኢና ንፋለጥ ብጣዕሚ ጥዑይ ፈቃር ሓላይ ሰብ እዩ ብሰንኪኹም ማንም ክጎድኦ ኣይደለኒ ሓደራኺ ንሓንቲ መዓልቲ ትኹን ካይትቃየሙ ኣነ ድሕሪ ቁርብ መዓልታት ናብ ሱዳን ክገስ ወዲእ ኣለኹም ኣብዚ ኮይነ ብሰንኪ ሳሚ ዝተሳቐኽዎ ይኣኽለኒ ኣዲ ቀይረ እንተሰለጢኑ ብሊብያ ገይረ ናብ ኤሮፓ ኣቴ ሓድሽ ህይወት ክምስረት ክፍትኒ ስለዚ ቻው ክብለክን ክላወክኒ ፀዊዕክ ግና ሃደራኺ ንሳሚ ብጌጋ ይኹን ከይትብድልዮ ምስ በለታ ኤደን ተዛረቦ ጠፍዒዋ ቀባሕባሕ ክትብል ፀኒሓ ከይተረድኣ ነብኣታ ምስ ፈርሸሕቱ ሊድያን ክትሕግዛ ግድድላ ተታሒዘን ጫጭዳ ኣበላ ኣሕዋቱን እስሮም ደው ኢሎም ትኬት ንድሕሪ 2 ሰም ቆሪፅና ካለና ሕጂ እንተዚ ውፅኢኻ ኣብታ ሃገር ምሳና ወዲእኻ ኣለኻ ኢሎም ብትርር ዝበለ ቃላት ምስ ተዛረቦም ሕጂስ ኣምሪዮን ግዲ ስለ ዝበለ ዘረባ ብሶም ከየብዝሐ ናብ ኤደን ዝደወለ ኤደን ሓራይ እንተ ኢላቶ ክብገስሙ ጉዳያን ይሰልጥ ስለ ዘሎ ኣብኡ ከይዱ ክፅበእ ኖ ምስ ትብሎ ግና ከተርፍ ማለት እዩ ኤደን እውን ሓሲባ ኣውሪዳ ካብ ጉዳይ ንሳሚ ነጊሩ ነገራት ፋሕ ዘብሎ ዘይነ 2 ሰሙን ሓራይ ዘይብሎ ስለ ዝበለት ድሕሪ ክንደይ ምሕሳብ ነብሰ ኣኺባ ንፍቕርኻ ተቐቢለ ኣለኹ ክትብል መለሰትሉ ዝተሓጎሶ ተሓጓስ መወዳደርቲ ኣይረከቡን ግና ሓደ ሕቶ ኣብ ኣእምሮ ተለዓለ ናይ ባሓቃ ከም ዝኾነ ብምንታይ ክፈልጥ ይኽእል ክብል ፀኒሑ ሓደ ሓሳብ ንዕለቱ ክመጾ ግዜ ኣይወሰደን ምሰይ ደቂስ ክብለይ ሓራይ እንተኢላትኒ ናይ ብልባይ ሓራይ ምዘይ ትብለኒ ግና ምእንቲ ክኸደላ ደልያ ብምባል ክዳውንቱ ቀይሩ መኺኑ ኣልዒሉ ናብኣ ከነፍር ጀመረ ንሎማ ኣንቲ ሂዜ ዝመጻኹ ነዚ መስል ነይሩ ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም ቀሳነት ጥዕና ዓወት ኣሳልጥ የምነልኩም ሰሰናዩ